በዓል ጭራዋጣ ሓፂር ልብወለድ ዛንታ ሽመንዲ ዝተባረኸ መዓልቲ እምበር ልዋም ዘለዎ ለይትስ ሓዲሩ ይፈልጥን እዩ ካብቲ ኣብ ህልም ዝበለ መዓሙቕ ሸሚምዎ ዝወዓለ ድቃስ ልክዕ ሰዓት 9 ናይ ምሸት ተበራቢሩ እናምባሃቆን እናተማጣልዐን ዓፂዋ ንዝወዓለ ሞባይሉ ክኸፍታን ብፃውዒት ከተእውን ከም ሓደ ኾነ ነተን ሞባይሉ ዘነዛነዛሉ ቁፅርታት መሰለለየን መላእ መንፈሱ ፍስሓ ዓሰሎ ካብ ምብዕጋ ከምልጥ እናሓለለ ኸዓ ናብ ሓንቲ ካብተን ጭልቓ ዝመስላ ገልባድ እዝኑ ልጊቡ ሃሎ በለ ሄሎ ኣንታ ሽመንዲ ሓወይ እንታይ ደኣ እሙሉ መዓልቲ ኣየወዳኣን ደንጉየክምሽ መጻኹ ሶስና ሓፍተይ ተሃዋኹ ኣብ ዘራርብኡ ኣንጸረ ታክሲ ደሞ ክሰደልካ ኣበይ ኢኻ ዘለኻ ንሳውን ተርባፃ ገለጸት ኖ ድሓን ባዕለይ ክመጽእ ሕጂ ክነጥበክ እየ ቻው ጥራይ ቻው ሞባይሉ ክዓጽዉ ኣይተፈለጦን ጌርዎ ብዘይፈልጥ ፍጥነት ፒጃምኡ ደርቢው ክዳን ሓበሽኡ ክለብስ ጀመረ ነቲ ቁባዕ ዝመስል ጽሩይ ክዳን ሓበሽኡ ወደየ ግኒ ዝዓሰሎ ዝሃምም ምድሪ ዘንቀጥቅጥ ጓይላን ከም መፍተል ቁኒን ዝፍተላ ሰብ ጥልፍን ከም ጥምቢልቕ ዝወናጀራ ወይዘራዝረን እናተሳእልኦ ጭራዋጡ ሒዙ ከም ልኡኽ ኣፈርክቡ ካብ ቤቱ ነፈፀ ሽመንዲ ኣብ ጨው ዝበለ ገጠር ይዕበ እምበር እሾኽ ብብልሓት ፍጠር ከም ዝበሃል ብልሂ እዩ ሓንጎሉ ከም ጻዕዳ ወረቐት ዝነጠቦ ዝኽውል ኣይኮነን ከም ሰብ በዚ መፂኒ ዘይብሎ ወኒ ትልሂትን ደርፍን ከመይሉ ከም ዝዓሰሎ እንኳን ዶ ንቐረብቱስ ንዕኡ እውን ጋን እዩ ዝኾኖ ብንኡሱ ግን ከበሮ ዲም ናብ ዝበለታን እምብልታ ናብ ዝፈፀየታን ይነጥብ ምንባሪኡ ብባህታ ዝዝክር ድምፂ ጭራዋጣ ይዕብደኒኡ ዝብል ባዕሉ ሓደ እዋን ድምፂ ጭራዋጣ እንተሰሚዐ ፍጹም ዘይርድኣኒ እዚ እዩ ዘይብሎ ጓና ስምዒት እዩ ዝስቀለኒ ክብል እውን ይስማዕ እዩ እረ ፍቕሪ ጭራዋጣስ ናብ ዕብዳን እውን ኣድሂብሉ ነይሩ እዩ እዮም ዝብሉ ፈለጥቱ እንተኾነ እታ ጭራዋጣ እውን ኣፍቂራቶ እያ ንጭራዋጣ መን ዋናኺ እንተትብላ ብዘይነግፈረግ ሽመንዲ ምበለት ኢሎም ዝዕልሉ ሒደት ኣይኮኑን ብሓቂ ኸዓ ጥዑም ድምፂ እዩ ዘለዎ ተሰቢልዎ ግዲ ኮይኑ እቲ ድምፁ ንባዕሉ ቃና ጭራዋጣ እዩ ዝጥዕም ኢሎም ዝዋዘዩ እውን ኣይተሰኣኑን ንጣዕመ ድሃዩ ገሊፆም ኣይፀግብዎን እዮም ዋ ዓሳሊኡ ደኣ ኣይዕሰለና እምበረ ጭራዋጥኡ እናሓርሓረ ኣዒንቱ ዓሚቱ እንጨት ሃወነ ወሲደ ናኽዶ ሓላወለ ሓላውለ ክብል እንከሎ ድምፁ ቸላዋ ቃና ሽመንዲ ቃና ስርኤለይቲ እዩ ይብሉ ብስምዒት ካብ ግዜ ናብ ግዜ ስምዒቱ ክህርህርን ወኑ ብፍቕሪ ጭራዋጣ ከቕለሉን ዝተዓዘቡ ስድራ ቤቱ ኣይ ናይ ጥዕናን ካብ ዝብል ግምት በብመዳዮም ክግስጽዎን ክገንሕዎን እኳ እንተፃዓሩ ብእዝኑ እምበር ብልቡስ ይሰምዖም ከም ዘይነበረ ካብ ዝኽሩ ዛጊተ ይሃሰሰን ብፍላይ ወላዲኡ ኣቦይ በርሀ ኣዒንቶም አንጎል ሒጦም ርእሶም እናነቕነቑ ክትብል ቆለ ዝሰረረን ነብሰን ዘይብሕታ ሰብዘር ኣፃዊትካ ሕማመም ጤርካለን ኣብ ዘይመዓልቦኻ ክትወድቕ ኢኻ ዝብል ማዕድኦም
ኣብ ሕልሙ እናተደጋገመ ካብ ዘባህረሮ ተግሳጽ ወላዲኡ ምዃኑ ዝገልጽ ሽመንዲ ሓንቲ ደጋፊቱ ሓማቱ ውነሽን ኣጀኻ ትበልዖ እንጅራስ ኣለካ ወስሮ ዝደጋግማሉ ሓረግ ምዃኑ ዘውክእ ሽመንዲ ንሰን ብህርመት ጭራዋጡ ይህነና ንሱ ብሰቐጥቀጠን ይዕዘም ምንባሩ ብዓሚቑ ምስትንታን ይዝክሮ ኣብዚ ነዊሕ ተመክርኡን ኣብዚ ቁፅሪ ዘይብሉ ዝኣጎዶን ዝተሳተፎን ጓይላታቱ ከም ናይ ሓማቱ ውነሽ ዝበለ ኣራግፃን ሰቐጥቀጥን ጎኒፍዎ ከም ዘይፈልጥ እዩ ኣፉ መሊኡ ዝምድር እንተኾነ ናብራ ገጠር ለይትን መዓልትን ክትፍለዮ ዘፍቅድ ኣይኮነን ንሽመንዲ ከዓ ናብራ ዓኳይን ፍቕሪ ጭራዋጣን ኣይተዋሃሃደሉን ፍቕሪ ፈቆዶ መርዓን ጓይላን ፈለል ኣብዚሑ ሓዲኡ ክመረፅ ውሽጡ ምስ መኸሮ ከዓ ከይተወላወለ ቆሎ ጭራዋጣ ስለዝሰዓሮ ነታ ቴድሮስ ዝሰመዮ ሓደ ቆልዓ ዝወለደትሉ ጓል ሓማቱ ውነሽ ብወግዒ ፈቲሑ ናብርኡን ዓዱን ረጥሪጡ ናብ ከተማ ኣስመራ ተዓዝረ ሽመንዲ ካብ መግናሕትን ተግሳጽ ስድራ ቤቱን ጭርቃን መተዓቢቱን ረሒቑ እትበልዖ እንጀራስ ኣለካ ዝብል ተስፋ ሓማቱ ውነሽ ተሓንጊጡ ነብሱ ብምብሓት ብዕብዳን ወኒ ጭራዋጣ ተዓፊኑ ድሃይ ወዱን ድሃይ ዓዱን ስድራ ቤቱን ብግስሙ ኣስመራ ካብ ዝኣቱ 22 ዓማውቲ እዩ ቆሒምወን ሽመንዲ ብዘለዎን ሕልሚ ዝሕልም ጣዕመ ድሃይን ወኒ ዝቕስቅስ ምልከት ጭራዋጣን ኣብ ልቢ ሰማዕቱ ክኣቱ ግዜ ወሰደሎን ካብ ፈለምኡ ኣስመራ መባልዕቲ እያ ኮይና ብዙሕ ከይደንጎየ ሓንቲ ባህላዊት ካሴት መሳሕተመ እሞ ከዓ ብኡ ንብኡ ህቡብነቱ ጥር ዝበፅሐ ኣብ ፍቆዶ ትካላትን ዝኣተኻዮ ገዛን ካሴት ሽመንዲ ዓንገረር በለት ናጽነት ወኑን ግኑን ዝበሓተ ሽመንዲ እውን ሓመቐን ሓደስቲ ንጽል ደርፍታትና ፍሬ ንመንፈስ ሰማዕቱ ተቆጻጸርሆ ብዝሓለፍካዮ ጎደና ዓብዪ ለይታዊ ትልሂት ኣብ ዋርሳይ መዘናግዒ ማእከል ምስቲ ህቡብ ድምፂ ከናሪ ሽመንዲ በርሀ ዝብል መወዓውዒ መዓልታዊ ኮነ በቲ ሰብ መርዓ በቲ ወነንቲ መዘናግዒ ማእከል ብሓይሊ ገንዘብ እናስድዑን እናተወዳደሩን ተጫረትሉ ንሱ ዘይሓደሮ መርዓን ጓይላን ከም ጽምዋን ደብርን ተቆፅረ ሽመንዲ እቲ ትበልዖ እንጀራስ ኣለካ ዝብል ውሽጣዊ ስምዒት ሓማቱ ውነሽ ብግብሪ ረኣዮ ምስ ዝተፈላለዩ ሰብ ጸጋ ኣብ መርዓ ይኹን ኣብ ሓማውቲ ከፃውቶም ብህጡር ገንዘብ ክውዓዓል እንከሎ ቃል ሓማቱ ውነሽ ያቐጅል ትብሎ ምስ ክንደይ ሰብ ርእሰ ማልን ሰበስልጣንን ተራኺቡን ኣዕሊሉን እዩ ምስ ክንደይ ብብፅሑንኡ ወኒ ዝኽዑ ህርመት ጭራዋጡ ዝተዓዘማ ውቁባት ወይዘራዝር ዘይሩን ተወኒሱን እዩ ኣብ መወዳእታ ትኾነኒኣ ምስ ዝበላ ሳሊና መጎስ ቃል ኪዳን ኣሲርኳ ሓዳር እንተመስረተ ምስተን ኣብ ፍቆዶ መዘናግዒ ማእከላትን ዝውትውትኦ ልቢ ኣዳም ዘሕድጋ ወለሻልሽ ምዛር ግን ኣይቋረፀን ንምሸቱ ከዓ ካብ ሳሊና በዓልቲ ቤቱ 4 ቆልዑ ካብ ልችያ ዝተባህለት ውሽምኡ ከዓ 3 ቆልዑ ወለደ ምስቲ ፍጹም ድሃይ ዝነፈጎ ካብ ጓል ሓማቱ ውነሽ ብንእሱ ዝተበኮሮ ቆልዓ ሓዊስካ ሽመንዲ ኣቦ 8 ቆልዑ እኳ እንተኾነ ኣብ ቅሳነትን ጣዕምን ዝተሓብአ ዕድሚኡ ገና ካብ ወዲ 30 ዓመት ዘይተፈንተተ ለይለይ መንእሰይ ኣምሰሎ ድፍድፍ ጨጉሪ ርእሱ ንብርሒ ዝቃወም ሓይሊ ዝተዓደለ ጌማም እዩ ዱልዱል ኣካላቱ ጸባ ጸገቢ ዘምስሎ ከትካታይ ዘውዕል ክሳድ ዝተዓደለ ሽመንዲ ርእሰ ኢሉ ዘይፈልጥ በዓል ሙሉእ ጥዕናን ሕጉሱን እዩ ፍርያት ዓይንቱ ምስታ ከም ጎዘሞ ጠረር እትመስል ኣፍንጭኡ ዘማእከለ ብሩህ ገጹ ንዝኾነ ሰብ ሓጠቕ ዝብሎ ጨዋም እዩ
ስሩዕ ደርግስናኑ ንፍሽኽታ ተገሊሁ ፍስስ ክብል እንከሎ ንዘቋመትኦ ጎራዙ ውንአን ዘስሕት ውቃበ እዩ ዝዓስሎ ኣብ ማእከል ከተማ ኣስመራ እዩ ቅንጣብ ጎደሎ ዘይትረኽበለን ክልተ ጎራዙ ከውዘኽዝኻ ይረኣያ ብናይ ጨረታ ውድድር ዝተዓወተ ጥራይ ገንዘቡ ጫሕ ኣቢሉ ክርእየን ዘኽእል መልክዕ ተኻዒወን ብህዱእ መንፈስን ህዱእ ሸናዕታን ክዛውናን ከለዋ ለሚዶን ኦዳ ይኾና እምበር ህርፋን ዝፀረ ኣዒንተ ኣዳም ይሰርበን ምንባሩ ዘቕልባ ይመስላን ሃንደበት ኣንጎሎ ክዕፀፋ ክብላ ምስ ሽመንዲ ፊት ንፊት ተጋጠማ ኣየላበዋን ካብ ትፅቢቶም ብኣዒንቶም ተደሪሮመን ዝሓልፉ ዝነበሩ ዝኑባት ወፃኢ ክልቲአን ብስሙር ድምፅን ዓውታን ሽመንዲ ብምባል ጨደራ ደጋጊመን ሽመንዲ ብኣካል ረኺብናካ ሽመንዲ ተራኺብና እናደጋገማ በብእብረ ሰዓምኦ ከመይ ኣለኻ እንዳሓንዶ ከመይከ ትንፋስ ዝህብ ሕቶን ሰላምታን ዝዘነቦ ሽመንዲ ተዓኒዱ ቀዘዘ እንትርፎ ድሓነ ኣምላኽ ይመስገን ካልኦት ቃላት ተሸሪቦሞ ኣዒንቱ ካብቲ ሓንቲ ናብቲ ሓንቲ ኣንከባለሎም ንኽልቲአን ንምዝካር ናበይ ዘይኮለለ እንተኾነ ኣብ ፍቆዶ መዘናግዒ ማእከልን ፍቆዶ ዝሓደሮም ጓይላታትን ብዝኽሪ ኣናድዩ ቀበፀን ብዝረኣይኦ ቅዱስ ኣቀራርባ ገበርቲ ጽቡቑ ይርስዕ ከይህሉ ስግኣት እኳ እንተተሰምዖ እዋዕ ወሪድን ዶ ሽመንዲ ኣብ ክንደይ ጓይላን ተልሂትን ዝተላለኽዎን ክዝክር ኢሉ ብልቡ ነፍሲ ወደበ ከመይ ኣለኻ እንተበላ ጽቡቕ ዝረሓከ እንተበላ ጽቡቕ በቃ ምስተን ጽቡቓት ጽቡቕ ጥራይ ኮነ መልሱ ንሳተን ሕሻ ቀልጢፈን ረዲአንኦ እሞ ሽመንዲ ንሕና ብድምፅኻን ብዛንታኻን ማለተይሲ ብማዕዶ ኢና ንፈልጠካ ብማስ ሜድያ ከዓ ብዓብኡ ኣክቹዋሊ ኣብዚ ዓዲ ኮና ንነብር ኣብ ኣውሮጳ ኢና ንቕመጥ ክልቴና መሓዙት ከይመስለካ ኣሕዋት ኢና ኣሕዋት ጥራይ ዘይኮና እመናቱ ኢና ኣነ ሶስና በሃል ዝሓፍተይ ከዓ ዲያና ትበሃል ስድራ ቤትና ኣብ ደገ ምሳና ዝቕመጡ ኣብ ኣስመራ ኣዝና ንፈትዎ ዓባይና ስለ ዘላትና ንዓኣ ንምርኣይ ካሊእ ጉዳይ እውን ስለ ዘለና ኢና ኣነን ዝሓፍተይ ሓደ ዓብዪ ሓውና ከኣለና ናብ ኣስመራ መፂና ዘለና ብምባል ኣሕፅር ኣቢላ እንታይነተን ፀወየቶ ሽመንዲ እውን ኣብ መንጎ ዘረባኣ እወ እንዋዕ ክብል ፀኒሑ ሕራይ ፅቡቕ ሌላ በለ እሞ ሽመንዲ ክንደልየካ እንዲና ቀኒና ብዛዕባ ሓደ ጉዳይ ክንዛረብ ደሊና ኣለና እሞ ኣብ ገለ ሻሃ እናሰተና እንተኾነልና ከም ይመስለካ በለት እታ ስቒላ ፀንሐት ዲያና ናይ ደሓን በለ ሽመንዲ ሓውሲ ዕትብ ኢሉ ኖ ናይ ደሓን እዩ በላ ብናይ ሓባር ድምፂ ሽመንዲ ፍቓደኛ ምስ ኮነ ከዓ ኣብ ከባቢኦም ኣብ ዝፀንሐት ካፌ ኣተው ብቁንጅናተን መናቱ ዝተሰልበ ሽመንዲ ጭራዋጡ ኣጐዝጒዙ ኣብ ቅድሚ ክልቲአን ተኸደመን ተስጐደመን ድንቂ መሸከለን ምስቲ ዘለጎ ቁመተን ኣዋሃሂዱ ምስ ጠመተን ነብሱ ምስ ኣጉለ ተሓዊሳ ዝበቆለት ቃንጢሻ ጊሩ ጸብጸባ ጭራ ርእሰን ፍሕሶ ሃርን ክመስል ብዘበናዊ ቁኖ ሰጢሙ ኣብ ደንደስ መቐመጨን ክዓርፍ ኣስተብሂሉ ወይታ ማርያም በለ ብልቡ ፍንጃል ኣዒንተን ኣብ ሰውሒ ከም ዝወደቐ በረድ ኣውራሕሪሑ ግዛዕ ፈንዩ ይዕንዝዞ ከሂሉ ኣጠራጠሮ እመት ክሳውደን ከም ሒለል መሸላትኽ ምስ በለ ብወርቃዊ ካቴናታት ኣጊጹ ተዓዘቦ ሽንቅጥ ሽምጠን ንኣርሑ ደኢራ ኣዘኻኸሮ ኣዛሒታ ስናነን ብስምሩ ላህመት ጸባ ዓጓዝ ዝተነጽፈ ኮይኑ ተሰምዖ ብሩህ ቆርበተን እሞ ብቕብኣ ጠስሚ ክማዞ ከም ዝሓገ ብወርቃዊ ታህታህታ ኩልዕ ዒዱ ተራእዮ ካብ ቆርበተን ዝሃፍፍ ከም ጨመርመሮር ካብ ርሑቕ ዝጽውዕ ሽታ ሰብነተን ሰርንኡ ዓጢኑ ምስ ሰርሰሮ ንኣፍንጭኡ ሳልሳይ መስኮት ተመኒው ዘግ በሎ እሞ ኣብየት
በዓል ኣነሲ ክልተ ኣንስቲ ኣለውኦም ከኣይብሉና ክብል ንኽልቲአን ኣንስቱ ብኣልማማን ዓቐን መልክዕ ደቂ ሄዋን ልክዕ ሓምጭራ ወጣይ ዝዕብዶ ንኽልቲአን ኣንስቱ ንሓንቲ ካብኣተን ለውጠን እንተዝብልዎ ኣዒንቱ ይመሓሰየን እዚኣተንሲ ደንበር ንሕቡኣት ኢሉ ኣይፈጠረንን ክብል ኣድናቐቱ ዛዘመ ክልቲአን ሞናቱ ፀባ ክእዝዛን ከለዋ ሽመንዲ ግን ሻሂ ጠሊቡ ዘዝጠለብዎ ከስተማቕሩ ምስ ጀመሩ ከዓ እሞ ጽቡቕ ሌላ ግበረልና ብቕንያቱ እውን ክንደልየካ እንዲና ቀኒና በለሶስና ኣወ ጽቡቕ ሌላ ሓቅኺ እሞ እንቋዕ ተረኸብና በለ ሽመንዲ እውን ክሳብ ክንድዚ ተባሃጊ ምዃኑ እናሓበኖ ፍሽኽታ ኣሰንያ ቐጸለሶስና ኣወ ብሓቂ ንፈትወካ ኢና ማለት ኩሉ ህዝቢ እንዲ ዝፈትወካ ብፍላይ ማለት ወላ ስድራ ቤትና ክፈትውካ ጉድዮም ዓባዮም ምዃ ክነግረካ እንደ ዘይክእል በቃ ተሓመልካ እያ በለቶ እናተቐናጠሰት ክትዛረብን ከላ ኩሎም ኣካላታ እዮም ዝሳተፉ ቅንጥስጥስ እያ ትብል እፈትወካ እየ ድምፅኻ ክሰምዕን ከለኹ መንፈስ እየ ዝሕደስ ዋጣኻ ክትህርህራን ከለኻ ቀልበይ ዝጠፍኣኒ ክንደይ እሞ ክብሎ እዚኦምን ክንደኦምን ልክዕ ከም ሓደርካን መዓልካን ለሚድዎም እዩ ካብ ልሳን ዛ ውልዶ ሄዋን እናተቐናጠሰት ክደግመሉን ከላ ግን በኽሪ እዝኒ ኮይኖም ተሰምዕዎ የቐንየለይ ክብረት ይሃበለይ በለ ብታሕትና እሞ ግዜኻ ከይንቐትለልካ ሽመንዲ ንሕና ኣብዚ መወዳእታ ወርሒ ሓደ ጉዳይ ስለ ዘለና ኣብቲ ጉዳይና ምሳና ከተሓድርን በዛ ዘይትሙነ ዋጣኻ ከተፃውተና ኒና ደሊና እስክትሽም ከተብለና በለት ዲያና እናኽመስመሰት እንታይ ዘለክን መርዓ ሓተተ ሽመንዲ እወ ከምኡታት እዩ ኣሕፀረትሉ እንዳጓል ድዩ እንዳወዲ ከጣልል ደለየ ብልቡ ክልቲአን ከይመርዓዋ ስግኣት ክስምዖ ጀመረ ክልቲኡ ኣብ ሓደ እዩ ዋጋ ጥራይ ንገረና ክትውድእ ደልየት ሶስና ሕራይ ካብ ቀዳም ምሸት ክሳብ ሰንበት ምሸት ድዩ ከነፅራሉ ደልየ ሽምየ ትኽክል ጽቡቕ ኣለኻ ክንደይና ክንከፍል ዕዳና ንገረና ሽመንዲ በለት ዲያና ንዓኻት ክንዳ ኣጋይ ስለ ዝኾንክን 10,000 ይኣኽለክን እዩ በለን ከም ድንን ኢሉ ታንክስ ሞ ሽምየ ጽቡቕ ዋጋ ክልቲአን ብዘይ ውልውል ተሰማምዓ ብዘይ ዋጋ ዓዳጋ ብቐጥታ ምስምምዐን ኣርሚምዎ 20,000 ዘይምባሉ ንእለት ብጓሃኩም ትርቕ እኳ እንተበሎ ዘይምለስ ቃል ኮይኑዎ ሕራይ ኣጋይ ሽኽን ኢለ እምበር ዋግኡ ይኮነን ካልእ ነይሩ በለና ኣሕሰሰየ ኦ ታንክስ ሽሜንዲ ንሕና እውን እንተሐጒስካና ባዕልና ኣለና ፀገም የለን በለት ዲያና ከም ሓፍታ እናተቐናጠሰት ብድሕሪኡ ቦታን ዕለትን ፈልዮም ናይ ኢዶም ቁፅሪ ቴሌፎን ተለዋዊጦም ብሓውሲ ምድፍናቕ ተሰናበቱ ኣብቲ ድሙቕ ጎደና ትራቨሎ ቀው ኢልካ ክትጥምታ እተገድድ ድምቕ ትጓል ንቕድሚኣ ቀው ኢላ ተማዕዱ ነበረት ነቲ ቆርበትካ ዝሽምርር ቀዝሕታ ምሸት ግዲ ዝገበረትሉ ይትመስልን ብርካ ዘይርክብ ሓፂር ጎድናይ ኣለቢሳ ትኹላት ዶናግኣ ምስቲ ብሩህ ሰላቲ ኣስላፋ ንዓዒንቲ ኣዳም ከም ተኽሊ ሱፍ ንፀሓይ ናብ ዘበለቶ ከብል ዝእዝዝ ግርማ ነበሮ እቲ ጸሊም ዝሕብሪ ረቂቕ ማሊኣ ንብሩህ ኣፍ ልባ ዘድምቕ ብርሃን ፈጢሩ ነበረ ካብ ማዕዶ ዝልለ ብልሒ ዝነበረን ካብቲ ሰፊሕ ደረታ ክነጥራ ዝደለያ ዝመስላ ትርንጎ ኣጥባታ ኣብ ሰጥ ዝበለ ሜዳ ዝተደኮና ኩርባታት መሲለን ነበራ በቲ ጎደና ክንደይ ታክሲ ከም ዝሓለፋ ክትቆፅር ዝተላእከት እያ ትመስል ንሽመንዲ ዝፀረት ታክሲ ከም ዑፍ ክትበርር ፀኒሓ ርብዑ ጎደል ንሰዓት 10 ናይ ምሸት ኣብ ጎድኒ ኣላስካላ ሆቴል ቆመት ሽመንዲ ነቲ ካብ ፍጋእ ኣዛሒት ዝፅዕዱ ክዳን ሓበሽኡ ወዲዩ ካብ ውሽጢታት ታክሲ በሎኽ ክብል እንከሎ ጮራታት መብራህቲ እቲ ጎደና ዝዓረፎ ክዳውንቱ
كم طباي ورقي أبرقريقو نعينتو سوسنا دقوحن بحاجوز تفنشحت سوسنا نابو قص أمرحت شمندي أسنانو قاليهو تقبلا سوسنا وصا معات حوا زمت أزختام كم زمت أزختام تمتن بلوتو كما يكنديخا عندها عنده موبايل كان دي ايرتيل كتب لنو علا بلوتو تشغلكي كيتقلمك فريح غمش أي أنا سنافي أكن دي قنيه زعلت عمد كوينا الحقات النيرة كما يكلخي دهان دي خي ديانا خي زبلو سلاماويان قلات كابل السان كلتيهم كم زناب سربو نحد حدهم إنا تودادسون إنا تحققوهن كأ قعزهم كتسلو نحنساب دمس عن سنئنان نحنساب دناغو آنا سلافان نحنساب وطور درتان كنافران زعزمو شمندي ننابز تطويتو أنغولو كعصف انت زي كوينو ناب أيناي أنفتو أنعو من برا أيقلبن دحر نوح شخوتت كأ ناب حادي بقاتا خلتن انباباتاتن زقيت معروك كان شلو مريحاتو درقين بلد قوطوز تفقو شمندي انتايد أبزي الزبلت زي ملئت حساب سو أبله ازدي قزانا بلدتو أعينتا الناس لملمت أموتي مرعاد حسابو خيود بوشت قزات انحد ديانا وش من دحاوي بسيو إلا تتأمتمتو مرحبا دينو نسوون لقبيلو قدقو قبره نديانا تختلو حد الدلدل من إسيون كافت معرق فيلا مشكوت إلو صعبه إذا حاونايو السلام بلو تدرس شمو بلا تسسنا سلام تادحنا من اللوات كا شمندي كما حدا كبور نقوس بسلست يوم تعجبو ناب حدا أدراش نايتي فيلا أتوه شمندي مستحونا زبالو من إسي أبتغزيف صفا مسأرات سوسنا نخلتيهم بلاك لبل زعينتو أركول أب دس زبل بلشقو كأدحات اللهم كلتي أدمناتو لبن ملئلن كابن نابن كم سوسوات رأيا شمندي اتمن إساي سسري أخط أمتو أغلبه نايدا حانديو يبن نفس نفسو قريمو انتاي دا أخي وقع حزب لني نسون سسري أخري أجمره ديانا هافو كابزي ودئو عوي إنجنا هننزب القلوج أمات أبي حقاتمت اللهم تحزتون لقسنتم سدرابيس زرما موشمندي بلاك لبولو النخافة نتطعون أما بقي أخسهالو جمره نسوغي أكل قداي مرعان قوايلان ترسعو يحيط عنببان بنون تقريبو عطان هاقيقو وقع مس عمره آمنا زرما موشمندي ساعاتنا تملكته انتاي دا اتداس آبي دي زلو بالحربي تو اين ايداس زربا املقت ديانا مرعلنا مو قوايلا ختتصاوتنا دخيكون كنزبل كناني وحقها حجس قوايلا دي خمو ختتصاوتنا بلسوسنا انتاي دا امو آبي دي زلو تداس جزيكو خيديو دقيمو ساعات تملكته هو نسوس حقها تبالها كتعرف كترقاقا قاله إلنا ندالنا بمبال قوارز مسل ترمز بلاك لبل على العلا كتدقو ممدننات شمندي برشقو بقصبات بوك بمبال نو كابزن لعلي عيشتني دحاركه كما يلوه الصاوس بمبال أقبهت فرق ليتا حاليفو نبره شمندن تدرسون كابز ترعر علو صفا ايتسون سوسنان ديانان اب قدام كحشاش شخاص انيحن نبأتهم تملسا شمندي تدهي سوسنا ابيت بربوز كأنها ملسة وات اخمو اوصايا نعناي نابي قان تسرح شمندي دحان دحان أبو مسبتحنا خوت عندي كاب سفران زي وتجراواتو تحنقيتو نقله
أنت شمن حوز زي توزع كنري أبا حقب بلا تديانا نو أبو كتري عندي في الشيخ بلا أنت شمن حوي أبزو كايو نعمو أبي أبزي نفسهم كفف بلا نعنا مودحان كلتي أن أحد مريحان وقد سلا تدرسون تختلهم تمراريحهم كأ ناب حد أزيو عبيب قبلي أجايز مثل كالي أدراش أتو بأربعة مأذن تأدراش ببوث تعز هاجج عطان كربان مبكوريان نتصري مدر بيت جما مسلتك جاسي موانا برا عم بباز مسلا أرقي السبيتي عم بباز مسل الفزريات لبيسان كم دنستي أم مأكل تمدر بيت تزرقيحو أبز تنطفت صعدا من صاف تخدي مني رأيا عينتن حنزيزي مسيلو شمندي عينو تخيلون أجمتيلون تأمتن شاربا مسل وراي شرق حيزن نبرا ململ كسادن حرقو توقيتيو نشمندي ملأ منفسو قلق والبي بكفف عبلو شمندي مستنتبول عنجرا سالكا زبلو حماتونش دحر عسران كلتن عمتات نفال ما قزي عيني توراورو حماتونش قاب خمس حزل ملأ أكلاتن كحق اندلي شمندي ونوء قدفو تفلطو ملأ منفسو نسقو قدفو كابت بيت قعزي بحسابنا ما بقول عدو تمليسو نحماتونش مس زفتل كودأنن سأتكتنن سألن صوتاو كاش عوت دي توديو بلا بدمص وشطو نفتو عباينا سلازلات الناس دينز بلا حقاي مس نفسو احشخشخه حماتي ونشدا بزيكاتا ودز تبكر كلا ترحاس قالن انتاي ولد اللون نفال ما غزي نتي كينيو اغر متكال غولغولو امودو فقري چراواطا اعزيزو زرطراطو حصان قجل بلمو نت زخري انسلاليو اعنتنا تجرو ساقنعن انت نسي مسلني ام اتوز ندز زل خوين تسمعو ملأ منفسو كابت بيت كنفس اززو دفايو ايفلطن كي تردو كابت بيت كرحق تنقسقسه وا نابيد لي خاش مندي اصوتابا قولي كو حيزوا بجغاش مندي كبدي زبلع قانا سوسنا صعبو شمندي اترف دغلص كبل اغارو زعرفو لبوتاون يقوصاصراي نبرن شمندي اتا بجغا شمندي انشات هاوني وسيدنا خدو حلاولي خطب لاكوتات وعل شمندي 10 شح مشلناكا 10 شح كاغن وسكاينا نعات منسكن وسكاينا انسرا شح نبكاينا دمصي كلتين مناتو بنبعاتن الزمان تسنيو ددحر شمندي حممه انت زيت صويت كايا اتقله اتوقابه نابا هايو زحلف كقعزك كايو كسقلك كايو بعال زارنيا كتكونيها دمص تدرس بچنوق منفس نوده دهاي جزاء ولادو زعبد بدوش مندي تركتا لبون فطنه تساغمون اوهاهدو ابتهلم زبل سلام توحطه ግርማ አስፋ አንቂ